بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وأسعد الله أيامنا وأيامكم بالخير والبركات، وجعلنا وإياكم من المقبولين ومن العتقاء في هذا الشهر الكريم. ክቡራት ኣሕዋትን ኣሓትን፣ ገለ ውድድር ናይ ኣፍራስ ርኢኹም ዶ ቅድሚ ሕጂ? ወላ ኣይረኣኹምን? እቲ ዝረኣየ ፈሊጡ ኣሎ፣ እቲ ዘይረኣየ ድማኒ ገለ እስኪ ኣብ ኢንተርኔት ኣቲኻ ውድድር ናይ ኣፍራስ ኢልካ ጸሓፍ እሞኒ፣ እንታይ ከም ምዃኑ ውድድር፣ ከመይ ኢሎም ከም ድወዳደሩ፣ ከመይ ኢሎም ከም ድኳለሉ ንርኢ። እወ፣ ሕጂ ንምንታይ እየ ኣነ ከምኡ ዝብል ኣለኹ ምስለኩም? ነስተውዕል እሞ፣ ኣፍራስ ክወዳደሩ ከለዉ ኩሎም ኣብ ሓደ ተር ምስ በሉ፣ ሕጂ እቲ መኽፈቲ ናይቲ ተዓጽዮምሉ ዘለዉ ክፍት ምስ ኣበሉሎም ኩሎም ይጓየዩ። ሕጂ እንታይ ነስተውዕል? ገለ ገለ ኣፍራስ ሰለስተ ድዮም፣ ኣርባዕተ ድዮም፣ ክልተ ድዮም፣ ሓደ ድዩ፣ ብዙሕ ኣይጎዩን። ይጎዩ ኣለዉ፣ ግን ከምቶም ቅድሚት ዘለዉ ከምኣቶም ኣይኮኑን። እቲኦም ከ ይጓየዩ፣ ይቀላጠፉ። ሕጂ ሰለስተ ጅሮ እንድሕር ኣሎም ኮይኑ፣ ቀዳማይ ጅሮ ከምኡ ኢሎም ጎዩ፣ ካልኣይ ጅሮ ከምኡ ኢሎም ጎዩ። ሕጂ ኣብቲ መጨረሽታ ጅሮ ክበጽሑ ከለዉ፣ እቶም ኣብ መጀመርታ ጅሮ ክጅምሩ ከለዉ ዝጎዩ ዝነበሩ፣ ዝቀላጠፉ ዝነበሩ፣ ሕጂ እንታይ ይኾኑ? ድኻም ይጅምር። ንምንታይ እዩ ዝተበልና? እወ፣ እቲ ሓይሎም ኩሉ ኣብቲ መጀመርታ ጉያ ኣብኡ ኣወንዚፎሞ፣ ኣብኡ ኣፍሲሶሞ። እቲ ካልኣይ ከማን ደጊሞሞ ኣብቲ ካልኣይ ጅሮ። ሕጂ ኣብቲ ሳልሳይ ጅሮ እንታይ ክኾኑ እዮም? እቲ ጠብዓን ተፈጥሮ ናይ ወዲ ሰብ፣ ተፈጥሮ ናይ እንስሳ ዳርጋ ቀረባ እዩ። ሕጂ ኣብቲ ሳልሳይ ጅሮ ክበጽሑ ከለዉ እቲ ሓይሎም፣ እቲ ጉያ ዝነበረ እንዳደኸመ፣ እንዳደኸመ፣ እንዳደኸመ ኸይድ። ሕራይ፣ መን እዩ ሕጂ ክቕልጥፍ? መን እዩ ክቕድም? እቶም ብድሕሪት ዝነበሩ ቀስ ኢሎም እቲ ሓይሎም ኣኪቦሞ ዝነበሩ፣ እቶም ሓይሎም ዘዋህልሉ ዝነበሩ፣ እወ ይጎዩ እዮም ነይሮም፣ ግን እቲ ጓያ ኣብ ድኻም ዘብጽሕ ጓያ ኣይኮነን። ሓይሎም ኣዋህሊሎም ጸኒሖም፣ ሽዕኡ እቲ ሙሉእ ሓይሎም ሽዕኡ ናብዚ መጨረሽታ ጅሮ ኣብኡ ፋሕ ኣቢሎሞ። እቶም ደኺሞም ዘለዉ ድሕሪት ክምለሱ ጀሚሮም፣ እቶም ሓይሎም ዘዋህለሉ ድማ ናብ ቅድሚት፣ እሳቶም እቲ ቅድሚት ሒዞሞ። ኣብ መጨረሽታ ተረኣኻ፣ እቲ ብድሕሪት ዝነበረ፣ እንድሕር ከማን ኣብቲ ቪድዮ ገለ እንድሕር ርኢኹሞ፣ እቲ ብድሕሪት ዝነበረ ሓንሳእ ሓንሳእ ምልክት ከማን ይገብሩልካ፣ ኣኽብብ የብሉ፣ ይርእዩኻ። እዚ ኣበይ ነይሩ፣ ኣበይ በጺሑ ከም ዝኾነ ይርእዩኻ። እወ፣ ቀልጢፉ፣ ቀልጢፉ፣ ቀልጢፉ ነቲ መንገዲ ጸሪጉ፣ ጸሪጉ፣ ጸሪጉ ቅድሚት ሒዙ ቀዳማይ ይወጽእ። ሕጂ ሕራይ እሞ፣ እዚ ናይ ኣፍራስ ዲና ክንዛረብ ሎማዓንቲ? ወላ ላ፣ ናይ ኣፍራስ ኣይኮናን ክንዛረብ። ኣነ ንምሳሌ ኢለ እየ ዘምጸልኩም ዘለኹ። ንሕና እውን ከም መጠን ደቂ ሰብ እውን እንታይ ኢና፣ ኣብ ድኾነ ስራሕ እንድሕር ኣቲና፣ እንድሕር ኣብ መጀመርታ እንድሕር ቅልጥፍ፣ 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 ቅልጥፍ ኢልና፣ ኣብቲ መጨረሽታ ንደክም ኢና። እቶም ሓይሎም ዘዋህልሉ፣ እቶም ቀልጥፍ ቅልጥፍ ዘይብሉ ዝነበሩ ቁርብተይ፣ እቶም ቀልጣፎም ሲ መጠን ዘለዎ ዝኾነ ግን፣ ንሳቶም ቀዲሞምና ኸዱ እዮም። ኣብ ድኾነ ጉዳይ። ሕጂ ኣብ ታእሽሙ፣ ኣብ ናይ ምቕራእ ቁርኣን ንበል። እቲ ክጅምር ከሎ፣ "ኣልሓምዱሊላህ ረቢል ዓለሚን" ዝብል መጀመርታ፣ ኣብቲ መጨረሽታ ክደክም እዩ ኣይክእልን። ግን እቲ "ኣልሓምዱሊላህ ረቢል ዓለሚን" ኢሉ ዝጅምር ከ፣ ቀስ ኢሉ፣ ቀስ ኢሉ፣ ቀስ ኢሉ ዳሕራይ "ኣርራሕማን ራሒም" ክብል ከሎ ዋላ ሓንቲ ደሓን ድኻም ኣይረክብን። ምንታይ? እቲ ቀስ፣ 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 ቀስ እንዳለዓለ፣ እንዳለዓለ፣ እንዳለዓለ ኣብቲ መጨረሽታ ሽዑ ዘለዎ፣ ያኒ ጽቡቕ ድምጺ የስምዓካ ማለት እዩ። ገና እንዳሓየር ዘረባ ኢና ንዛረብ ዘለና። እወ፣ እንታይ ኣሎ ምስለኩም? ሕጂ ንሕና ኣብ ረመዳን ሰለስተ ጅሮ ኣለና። ሰለስተ ጅሮ ኣለና። ቀዳማይ ጅሮ ካብ ቀዳማይ መዓልቲ ረመዳን ጀሚሩ ክሳብ 10ይ መዓልቲ ቀዳማይ ጅሮ እዩ እዚ። ካልኣይ ጅሮ ካብ ዕለት 11 ጀሚሩ ክሳብ ዕለት 19 በሎ፣ 20 ንበሎ። ሳልሳይ ጅሮ ኸ ካብ 20 ጀሚርና ወይ 21 ጀሚርና ክሳብ መጨረሽታ ሰለስተ ጅሮ እዩ ዘለና። እሞ ሕጂ ከመይ ኮይንኩም ይስምዓኩም? ሕጂ ከመይ ኮይኑ ይስምዓና? ሕጂ ገሊኡ ሰብ፣ ኣነ ክነግረኩም እየ፣ ገሊኡ ሰብ ክጅምር ከሎ ማሻኣላህ ተባረከላህ ይፀውም፣ ይሰግድ፣ ሰላት ተራዊሕ፣ ገለ መለታት፣ ቁርኣን ኣብ መዓልቲ ኣርባዕተ፣ ሓሙሽተ፣ ሽዱሽተ ጁዙእ ይቐርእ፣ ይጓየ፣ ይጓየ የብል። ኣብተን 10 መዓልቲ መን ማሻኣላህ እዚኦም ኣብ ሰላቶም ኮይኑ ካልኦም ኮይኑ ማሻኣላህ ብጣዕሚ ፅቡቕ፣ ብጣዕሚ ፅቡቕ ትርኢት እዩ፣ ዘሐጉስ እዩ። ከምኡ ድማ ኣይትግበሩ ማለት ኣይኮነን። ግን እቲ ጉዳይና ስኒ ሰብ ስለ ዝኾንና፣ ተፈጥሮ ናይ ወዲ ሰብ ስለ ይኮነ፣ እቲ ኸልቅያና ከምኡ ስለ ዝኾነ፣ ያዕኒ ነቲ ነገር ክንሓስበሉ ኣለና። ሕጂ ከምኡ እናበሉ ይኸዱ። ሕጂ ኣብቲ ካልኣይ ጅሮ ክበፅሑ ከለዉ እቲ ነገር እንዳ ቁርብተይ እንዳጎደለ፣ ቁርብተይ ይጎድል። ኣይተስተውዕልን ኢኻ ጎዲሉ ከም ዘሎ፣ ላኪን ጎድል ቁርብተይ። ሕጂ እንታይ ሽግር ዘሎ? ኣብቲ ሳልሳይ ጅሮ፣ ኣገዳሲ ዝኾነ ጅሮ፣ እቲ ጅሮ ናይ ዓወት ጅሮ፣ ተዓዋቲ ዝበሃል ኣብኡ ዝተዓወተ እዩ። ኣብቲ መጀመርታ ጅሮ ተዓዊትካ፣ ኣብ ካልኣይ ጅሮ ተዓዊትካ፣ ክንድቲ ይኮነን፣ ፅቡቕ እዩ፣ ግን ክንድቲ ይኮነን። እቲ ዓወት ሓቂ ዝበሃል መዓስ እዩ? ኣብቲ ሳልሳይ ጅሮ እዩ። ሕጂ ሳልሳይ ጅሮ እዚ ክበፅሑ ከለዉ ገሊኦም ሰብ ክደኽሙ ትሪኦም። እቲ ምቕራእ ቁርኣን ብተኣሽሙ ያኒ ነሻጥ ዝነበረ ጎዲሉ፣ ዝሒሉ፣ ድቃስ በዚሑ፣ ሰላት ተራዊሕ ሓንሳ ሓንሳ ትስገድ፣ ሓንሳ ሓንሳ ኣይትስገድን፣ ሓንሳ ሓንሳ ኣትዩ ክልተ ረክዓ፣ ሰለስተ፣ ኣርባዕተ ረክዓ ሰጊዱ ይወፅእ። ሰላት ቀልጢፉ ድትስእ ነበረ፣ ቀልጢፉ ይድቅስ ኮይኑ፣ እቲ ሰደቃ ዘውፅኦ ዝነበረ፣ ዝጓየ ዝነበረ ዳርጋ ተሪፉ። ከምኡ እንታይ ኣልካ፣ እንታይ ደኣ ኣበይ ክኻርጀካ እዩ ማለት። ሕጂ ንሕና ኣብ ሳልሳይ ጅሮ ኢና በፂሕና ዘለና እየ ዝብል ኣለኹ። እቲ ኣምፂዎ ዘሎ እሱ እዚ እዩ። ሕሞ ሕራይ ኣብ ሳልሳይ ጅሮ በፂሕና እንታይ ኢና እሞ ክንገብር? ዋ፣ እዚ እቲ ተግባር ኩሉ ኣብዚ ሳልሳይ ጅሮ እዩ። ኣነ ከብለልኩም እዩ፣ ክጥቕልለልኩም እዩ እዚ ኩሉ ዘረባ እዚ። ዓመት ኩሉ ብምሉኡ፣ ጽማቕ ናይዚ ዓመት እዚ ኩሉ ኣብ ሓደ ወርሒ እዩ ዘሎ። ኣብ ኩሉ ዓመት ክንሰርሕ ኣለና፣ ክንሰግድ ኣለና፣ ክንጸውም ኣለና፣ ክንብል ኣለና፣ ኩሉ ኸይር ክንገብር ኣለና። ግን እቲ ጽማቕ ናይ ዓመት ኩሉ፣ ሰይድ ሽሁር፣ ጎይታ ናይ ኣዋርሕ፣ እዚ ወርሒ እዚ እዩ፣ ሻህሪ ረመዳን ኣልሙባረክ። ያዕኒ ኣብቲ ካልእ ግዜ ድሕር ብትህኪት ብገለ ድሕር ሓሊፍናዮ፣ ኣብዚ ወርሒ እዚ ብትህኪት ክሓልፍ የብሉ ማለት እየ። እዚ ወርሒ እዚ ንድሕር በቂዕና በፂሕና፣ እዚ ወርሒ እዚ ኩሉ ፅቡቕ እዩ። ግን ካብዚ ወርሒ እዚ ኩሉ ዝበለፀ እንታይ እዩ ተበልና፣ እተን 10 መዓልቲ ዘለዋ፣ ኣልዓሽር ኣልኣዋኽር ምን ረመዳን። ስለዚ ዳኢመን እዞም ዑለማ እንታይ ንሪኦም? ነዘን ኣልዓሽር ኣልኣዋኽር ምን ረመዳን፣ ኣልዓሽር ኣልኣዋኽር ምን ረመዳን ይብሉ። ንምንታይ እዮም ከምኡ ዝብሉና ኣለዉ? ያኒ ጽማቕ ናይዘን ወርሒ እዚአን፣ ጽማቕ ናይዘን ወርሒ፣ ናይዛ ወርሒ እዚኣ፣ ጽማቕ ናይዛ ወርሒ እዚኣ ስኒ ኣብዘን 10 መዓልቲ እያ። ኣብዘን 10 መዓልቲ ኸ ጽማቕ፣ ጽማቕ፣ ጽማቕ ናይ ጽማቕ ከ እንታይ እዩ? ማለሽ ፈልሰፋ እዩ ኩሉ፣ ደሓን ተጸመሙ። ጽማቕ ናይ ጽማቕ ከ እንታይ እዩ? እተን 21፣ 25፣ 23፣ 25፣ 27፣ 29። እቲ ካልእ ንግደፎ ማለት ኣይኮነን፣ ግን እቲ ጽማቕ ናይ ጽማቕ ኣጸቢቕካ ኣተኲርካ ትሰርሓሉ ኣብዚአን እዩ። ናይቲ ጽማቕ ናይ ጽማቕ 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 ከ ለይለቱል ቀድር ኸይሩ ምን ኣልፊ ሸህር። እዚ ኩሉ ኸይራት እዚ ከሎ ኣብዘን ኣብ ሳልሳይ ጅሮ ክንድቅስ ኢና? ሽዑ ክንድቅስ ኣይኮናን። ሰይድና ሙሓመድ ሰለላሁ ዐለይሂ ወሰለም ዘገርም ተግባር እዮም ዝገብሩ ነይሮም። ሰይድና መሓመድ፣ ኣነ መሓመድ ዓብደላ ኣይኮንኩን፣ ኣነ ኣይኮንኩን። ሰይድና መሓመድ ሰለላሁ ዐለይሂ ወሰለም እዩ ዝብል ኣለኹ። እንታይ ይገብሩ ነይሮም? ቅናቶም ይኣስሩ ነይሮም። ቅናት ትፈልጥዎ ዲኹም? ቅናት እዘን ኣዴታትና እስር ዘብልኦ ከምኡ ይኣስሩ ነይሮም። ንምንታይ እዮም ዝኣስሩ ነይሮም? እወ እንታይ እሞ እንታይ ቅናት ኣሲሩ፣ ቅናት ምእሳር እንታይ የረዳእ? እወ ቅናት ዝኣስር እዚ ንብርቱዕ ስራሕ ዝቕረብ ዘሎ ማለት እዩ። ንኸቢድ ስራሕ ዝቀራረብ ዘሎ ሰብ ማለት እዩ። ያኑ ሸጥ ኣቢሉ እዛ ነብሲ ብስሚላህ ኢሉ ክሰርሕ እዩ ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ድማ እወ ቅናቶም ይኣስሩ ነይሮም። شد المئزر። ስለዚ እንታይ ኢና ንብለኩም ንሕና? ቅናትኩም እሰሩ። ቅናትካ እሳር ማለት ከ ቅናትካ ኣሰርካ ምድቃስ ማለት ኣይኮነን። ቅናትካ ምእሳር ግደፎ ድቃስ። ብዘየሸግር ድቃስ ይትረፍ። ሰይድና መሓመድ ዓለይሂ ሰላቱ ወሰላም ቅናቶም ኣሲሮም ደቆም ኣንስቶም ኣተሲኦም ተስኡ። ሕጂ ግዜ ድቃስ ኣይኮነን። ንዓ ተሲእካ ድማ ኢንተርኔት ጀዋልካ ኣምፃልካ እዚ ሞባይልካ ኣምፂኻ እወ ከምዚ ምባል ማለት ኣይኮነን። እዚ ዕፅው ኣቢልካ ኣትርፍ። ከይድካ ጠላዕ ኣውፂኻ ምፅዋት ማለት ኣይኮነን። ያ ጀማዓት ልኸይር፣ ዒብ ወነውሪ፣ ብጣዕሚ ነውሪ እዩ። እንታይ ማለት እዩ? ቅያም ለይል፣ ቅራኣት ቁርኣን፣ ኮፍ ኢልካ ትሓድር። ኩሉ ሰላት ተራዊሕ ሰጊድካ፣ ቅያም ለይል ሰጊድካ፣ ቁርኣንካ እንዳቀረእካ ስጋብ ፈጅሪ ዝኸውን። ሰይድና መሓመድ ዓለይሂ ሰላቱ ሰላም إذا جاء العشر الأواخر شد مئزره وأيقظ أهله وأحيا ليله። ለይቱ ኩሉ ዒባዳ። 10 መዓልቲ እየን ተሪፈን ዘለዋ። ምስኡ እዕትካፍ ክመፀልና እዩ፣ ዳሕራይ ክንዛረበሉ ኢና። እዕትካፍ ንምንታይ እዩ ሰብ ዝገብር? ምንታይ? እወ እዘን 10 መዓልቲ ፅማቕ ናይ ፅማቕ ስኒ ንዓኣተን ኩለን ኣብቲ ኻዝና ናቱ ክመልአን ምንታይ? እቲ ስንቂ ኣፀቢቑ ክበዝሕ ምንታይ? ንሕና ኩሉ ንገብሮ ዘለና ስንቅና ከነብዝሕ እንዲና ደሊና። وتزودوا ምሽ ኢልና፣ وتزودوا فإن خير الزاد التقوى። እወ ንዕኡ ዘብል ድማ شد المئزر፣ ቅናትኩም እሰሩ። ቅናትና ኣሲርና ኩላህና ናብዘን 10 መዓልቲ ንቃለስ። እዘን 10 መዓልቲ እዚኣተን ድሕሪ መሊጠን ካባና፣ ያኒ ድኻም፣ ብርቱዕ ድኻም ኣሎ። ኣነ ካብኡ ዝገደደ ዘፍርሃኒ ድማ ረብል ዓለሚን ጸሊእና ከይከውን። ረብል ዓለሚን ተጸሊእካ ናብኡ ኣየቕርበካን እዩ። نسأل الله العفو والعافية. لا حول ولا قوة إلا بالله። ስለዚ ኣነ እንታይ እዩ ዝብል? ሰይድና ሙሓመድ ዓለይሂ ሰላቱ ሰላም ከምዚ እዩ ስርሖም ነይሩ። ስለዚ እንታይ ክንገብር ኣለና? ወላ ስራሕ ዘለና ከይድና ዕርፍቲ ካብ ስራሕ ንወስድ። ወላ ሓንቲ ነውሪ ኣይኮነን። ገሊኡ ዕርፍቲ ንክዛወር ኢሉ ይወስድ ኣሎ። ደሓን ምንም ኣይኮነን። ግን ኣነ ዕርፍቲ ይወስድ ካብ ስራሕ ምእንትን ተፈርጉ ግዜይ ኩሉ ምስ ረብል ዓለሚን ጥራሕ ክኸውን ምእንቲ እዚ ኢልና ኢና ነብል ዘለና ማለት እዩ። ስለዚ ንሕና እንታይ ንብል? ቅናትና ንእሰር። ሸጠጥ ኣቢልና ብስሚላህ ንሕናን ደቅናን፣ ደቅና ነልምዶም። ደሓን ግደፍዎም፣ እዞም መሳኪን ይደቅሱ፣ ደሓን ይፃወቱ፣ ግደፍዎም ይፃወቱ። ላላ፣ ከምኡ ትብል፣ ከምኡ ኣይንበል። ንዑ ወላ ቁሩብተይ፣ ግድን ኣይኮነን ኩሉ ምሳና ከብሉ፣ ላኪን ዋላ ቁሩብተይ ክለምድ ኣለዎ። እቲ ውላድና ስኒ ነዚ ኸይር ከም ዝኣመሰለ ኸይር ክለምድ ኣለዎ። ሕጂ ተደይ ለሚዱ መዓስ ክለምድ? ዓብዪ ገጅፍ ምስ ኮነ፣ ላ፣ ብሕጂ ብንእሽቶ ከሎ ከነልምዶ ኣለና። ኮፍ ኢሉ ኩሉ ኩነታቱ ገዲፉ፣ እዘን መዓልትታት እዚኣተን ናይ ረቢ መዓልቲ እየን፣ ግደፍወን፣ ሊላህ ኢልኩም ግደፍወን። ስለዚ ኣነ እንታይ ይብል? ኩላህና ቅናትና ንእሰር፣ ኣይንሕመቕ፣ ሕምቀት ኣይንርኢ። ኣብ ሳልሳይ ጅሮ ኢና በፂሕና ዘለና። ክንዕወት ተደሊና፣ ክንስዕር ተደሊና፣ ከምቶም ኣፍራስ ዝበልናየን ቀልጢፈን ኣብቲ መጨረሻ ዘብላ ከምኦም ክኸውን ምእንታን። እዚ ክንገብር ተኽኢልና ነታ ነብስና ስዒርናያ ኣለና ማለት እዩ። ነታ ነብስና ጎቢጥናያ ኣለና ማለት እዩ። ነታ ነብስና ክኢልናያ ኣለና ማለት እዩ። والذين جاهدوا فينا لنهدينهم سبلنا وإن الله لمع المحسنين። ተረዲእና? ቅናት እሰሪ፣ ቅናት እሰር፣ ቅናት እሰሩ፣ ቅናት ክንኣስር ኢና ኩላህና بمشيئة الله تعالى። أسأل الله سبحانه وتعالى أن يوفقنا وإياكم لاستغلال بقية هذا الشهر الكريم فيما يعود علينا بالنفع العميم. اللهم تقبلنا واغفر لنا وارحمنا واهدنا سبل السلام، إنك على كل شيء قدير. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.